ፕሬዚደንት ኢሳያስ አፈወርቂ ትማል ሶኒ 12 ጥሪ 2026 ብሬድዮን ቴሌቪዥንን በቀጥታ ብዝተመሓላለፈ ቃለ መጠይቅ ምስ ማዕከናት ዜና ሃገርና ኣብ ዝተፈላለየ ዓለማዊ ዞባውን ሃገራውን ጉዳያት ሰፊሕ መብርሂ ሂቡ። ፕሬዚደንት ኢሳያስ ንዓለማዊ ኩነታት ኣመልኪቱ ኣብ ዝቐረበሉ ሕቶ እንኮ ቀጽራዊ ስርዓት ናይ ምምስራት ሃቐነ ኣብ ዝሓለፈ 30 ዓመታት ዝኸተሎ ሳዕብያን ኩለንተናዊ ምንቁልቋል ኣሜሪካ ምንባሩ እዚ ኩነታት ዝፈጠሮ ሻቅሎት ድማ ነቲ ማጋ ዝብል ሰረተ እምነት ከም ዘምፀአ በዚ ሰረተ እምነት እዚ ከዓ ንኣሜሪካ ሓያል ንምግባራ ተባሂሉ ስጉምትታት ይውሰድ ከም ዘሎ ኣብሪሆ ቀዳማይ ሸቶ ናይ ዝውሰድ ዘሎ ስጉምትታት ባህርያዊ ጸጋታት ምቁፅጻር ምዃኑ ዝገለጸ ፕሬዚደንት ኢሳያስ ኣብ ቬኔዙዌላ ዝተወስደ ስጉምቲ ሓደ መርኣያ ምዃኑ ብምጥቃስ ጉዳይ ግሪንላንድ፣ ካናዳ፣ ሜክሲኮ፣ ኩባ፣ ኮሎምቢያ፣ ፓናማን ኢራንን ዝበሃል ጉዳያት እውን ይዝረበሉ ከም ዘሎ ኣሚተው ሳዕቤናትን ኣንፈትን ናይዚ ምዕባለታት እዚ ኣብዚ እዋን እዚ ብምልኡ ምንባይ ከም ዘይከኣል ኣገንዚበው ብዘይካቲ ኣብ ኣሜሪካ ዝህልዎ ጽልዋታት እተን ካልኦት ዓበይቲ ሃገራት ማለት ቻይና፣ ሩስያ፣ ህንድን ፓኪስታንን እውን እንታይ መልሰ ግብሪ ከም ዝህልወን ክረአ እዩ። ህዝቢ ዓለም ብሰላም ፍትሕን ምክብባርን ክነባበር ዝደሊ ዝበለ ፕሬዚደንት ኢሳያስ እዚ ክሳብ ዘይኮነ ዓለምና ቀሲላ ክትነብር ከም ዘይኮነትን በበይኑ ምዕባለታት ክወልድ ከም ዝኽእልን ኣረዲዩ። ኣብዚ ዓለማዊ ምዕሪት ኣፍሪቃ ብግብርን ኣድማዕነትን ኣላ ክበሃል ከም ዘይከኣል ዝገለጸ ፕሬዚደንት ኢሳያስ ዞባና ግን ብምኽንያት እስትራቴጂያዊ ኣገዳስነቱ ክጽሎ ስለ ዝኽእል ነዚ ጽልዋታት እዚ ብወድዓውነት እናንበብና ክንከይድ ከም ዝግባእ ኣገንዚበው። ኣብ መንጎ ኤርትራን ኣሜሪካን ክህሉ ንዝኽእል ጽምዶ ብዝምልከት ድማ ጽምዶ ሓድሽ ነገር ዘይኮነ ዝነበረ ምዃኑ ብምግላጽ ካብ ጽባሕ ናጽነት ጀሚርና ኣብ ዝሓለፈ ታሪክ ክንነበር የብልናን ንቕድሚት ክንጥምት ኣለና ብዝብል ምስ ኣሜሪካ ናይ ጽምዶ ፖሊሲ ከም ዝተኸተልና እንተኾነ ዝተፈላለዩ መምሕዳራት ኣሜሪካ ክኽተልዎ ዝጸንሑ ፖሊሲታት ሓጋዚ ከም ዘይነበረ ገሊጹ። ኣብ ቀዳማይ እብረ ፕሬዚደንት ትራምፕ ኣብ 2016 ነቲ ማእዝኑስ ሰሓተ ፖሊሲታት ናብ ምእራም ዝቐንዐ ጽምዶ ከም ዝተጀመረ ብምግላጽ ድማ ምዝ ንኣትዎ ዘለና ሓድሽ ዓለማዊ ሃዋሁ ተዛሚዱ ድማ እቲ ጻዕሪ ኣብዚ ካልኣይ እብረ ቀጻሊ ከም ዝኾነ ኣብሪሁ። ንኩነታት ሱዳን ብዝምልከት ፕሬዚደንት ኢሳያስ ህዝቢ ሱዳን ካብ 1989 ኣብ ትሕቲ ሙእተመር ወጠኒ ዝገጠመ ከቢድ ፖለቲካውን ቁጠባውን ዕንወትን ምፍዋስ ዝወሰዶ ተበግሶ ብግዳማዊ ምትእትታው ማእዝኑ ከም ዝሰሓተ እዚ ሕጂ ንሪኦ ዘለና ናይ ክልተ ጀነራላት ኩናት ዝበሃል ብፍላጥ ነቲ መስርሕ ንምዕንቃፍ ብናይ ደገ ሓይልታት ዝተደፋፍአ ምዃኑ ኣረዲኡ። መርገፂ ኤርትራ እቲ ሕድሪ ተሰኪሙ ዘሎ መሰጋገሪ ባይቶ ነቲ ሃገር ናብ ብሪ ኣማን ንምብጻሕ ዕድል መሃቡን ምድጋፉን ከም ዝኾነ እውን ኣነጺሩ። ሱዳን ተጠማቲት ስለ ዝኾነት ግዳይ ምትእትታዋት ከም ዝኾነት ጠቒሱ ድማ ናይ ሱዳን ርግኣት ነዚ ከባቢ ጥራይ ዘይኮነ ክንኡ ዓብዪ ኣበርክቶ ስለ ዘለዎ ነቲ ሽግር ንምፍታሕ ኩሉ ክዋሳኣሉ ከም ዝግባእ ኣስሚሩ ኣሎ። ብዛዕባ ውሽጣዊ ኩነታት ኢትዮጵያን ኣዋጅ ኩናት ብልጽግናን ድማ ፕሬዚደንት ኢሳያስ እቲ ኩናት ብቐንዱ ኣንጻር ህዝቢ ኢትዮጵያ ማለት ኣንጻር ኣምሓራ፣ ትግራይ፣ ኦሮሞ፣ ሶማልን ካልኦትን ምዃኑ ጉዳይ ክልተ መያት ከዓ መዳምቂ ከም ዝኾነ ኣብሪሁ እቲ ዝካየድ ዘሎ ጽዑቕ ዘመተ ስንፍና፣ ንድየት፣ ፍርሕን ስስዕን ዝደርኾ ምዃኑ ብምግላጽ ከዓ እቲ ኣጀንዳ ናይ ጉጅለ ብልጽግና ዘይኮነ ናይ ካልኦት ተልእኾ ምዃኑን ካብ ናይ ሱዳን ኩነታት ፈሊኻ ከም ዘይርአን ኣብሪሁ ምስ ዝሃውተቱ ነዳያት ከይሃውተትካ ቀሲንካ ምስራሕ ከም ዝግባእ ድማ ኣስሚሩ ኣለዉ። ኣብ መወዳእታ ናይ 2025 ኣብ ስዑድ ዓረብን ግብፅን ዝፈጸሞ ምብጻሕ ኣመልኪቱ ፕሬዚደንት ኢሳያስ ናይ በይንኻ ሰላምን ርግኣትን ልምዓትን ዝበሃል ከምዘየለ ብምሕባር ናይ ሓባር ርግኣትን ምፍጣር ናይ ሓባር መረዳእታ ምኹስኳስ ከም ዘድሊ ገሊጹ። ስዑድያን ግብፅን ኣብዚ ዞባ ናይ ገዛእ ርእሰን ቦታ ኣለወን ካልኦት ሃገራት እውን ብተመሳሳሊ ዝበለ ፕሬዚደንት ኢሳያስ ምስ ስዑድያን ግብፅን ዘሎ ምምኽኻር መቐጸልታ ናይቲ ቅድሚ ሕጂ ክካየድ ዝጸንሐ ምርዳእት ምዃኑ ኣረዲኡ። ኤርትራ ንጸጥታ ቀይሕ ባሕሪ ብዝምልከት 12 ነጥብታት ዝሓዘ እማመ ከም ዝቕረበት ዝገለጸ ፕሬዚደንት ኢሳያስ ህዝብታት እዚ ከባቢ ሰላምን ጸጥታን ከባቢውን ከረጋግጽ ዝኽእል ባዕሉ ስለ ዝኾነ ሃገራት ነናተን ገማግም ክሕልዋ ከም ዘለወን ናይ መወዳእታ ዓላማ ከዓ ንልምዓት ምቹእ ባይታ ምፍጣር ከም ዝኾነ ኣብሪሁ
ኣብዚ ቤታዊ ጉዳያት ፕሬዚደንት ኢሳያስ ኣብ ትሕቲ ዝኾነ ይኹን ኩነታት ቀዳምነትና ልምዓት እዩ ድሕሪ ምባል በቲ ዘሎ ዞባዊ ሃዋሁ ጅሆ ከይተታሓዝና ናይ ልምዓት ስራሕትና ከነሳልጥ ከም ዘድሊ ኣረዲዩ ዛጌት ዝሰርሕናዮም ክንየተሎም ከም ዘይግባእ ብምጥቃስ ኣብ ናይ 2026 መደባት ህንፀት ትሕቲ ቅርፂ ፍወሳ ማይ ኩዕታት ምስሳን ሃብቲ ማይ ፀዓትን ትምህርትን ካብ ዓበይቲ መደባት ምዃኑ ብምንጻር በብግዚኡ ዓቕሚ ንምድላብ ይስርሓሉ ከም ዘሎ ብዝርዝር ኣረዲኡ ኣብ ፀዓት ንዘቤታዊ ኣገልግሎት ሕርሻን ኢንዱስትሪን ዘገልግል ቀረብ ንምርጋፅ ኣብ 12 ከባቢታት ንኡስ ርባባት ንምውዳድ ይስርሓሉ ከም ዘሎ ዝገለጸ ፕሬዚደንት ኢሳያስ ጎኑ ጎኑ ኣብ ጽላታት ሕርሻ ሃብቲ ባሕርን ዕደናን ዝትግበር ፕሮጀክትታት ከምኡውን ኣብ መጓዓዝያ ህንፀት ኣባይትን ካልእን ዝተታሕዘ መደባት ከም ዘሎ ሓቢሩ ጸጋ ሰብ ምምዕባል ብቕዓትን ሞያን ምኹስኳስ ድማ ቀዳምነት ናይ ቀዳምነታት ዝስራዕ ምዃኑ ኣረዲዩ እዚ ሰፊሕ መደባት ልምዓት ኣብ 6 ዞባታት ተኸፋፊሉ ሰፊሕ ሱታፈ ህዝቢ ብዘረጋግፅን ዓቕሚ ምምሕዳራት ብዝሕይልን መንገድታት ክትግበር ምዃኑ ከዓ ሓቢሩ ኣብ መወዳእታ ፕሬዚደንት ኢሳያስ ሱታፈ ዲያስፖራ ኣብ ጉዳይ ሃገር ካብ እዋን ሓርነታዊ ቃልሲ ጀሚሩ ናይ ገዛእ ርእሱ ዓብዪ ታሪክ ዘለዎ ምዃኑ ብምግላጽ ሕጂ እውን ተረኦም ኣብ ህንፀት ሃገርን ከምኡውን ኣብ ዜናዊ ፖለቲካውን ዲፕሎማስያውን ምኽተ ንምሕያል ነቲ ዘሎ ውዳቤታት ምሕያልን ምውርፃፅን ከም ዘድሊ ገሊጹ ኣብ ኩሉ መዳያት ልምዓት ዝሳተፈሉ ባይታ ክፍጠረሎም ከም ዘድሊ ንዕኡ ዝኸውንን ኣብ ጭቡጥ ዳታ መሰረት ዝገበረን መርሓ ጎደና ወፂኡ ድማ ንትግባሪኡ ከም ዝስራሕ ኣረጋጊጹ ብስራት ካብ ዳህላክ ካርጎ ሕውስ ሓድሽ ዓመትን በዓል ልደትን ይግበረልኩም እናበለ ነቲ ዝህቦ ጽሑፍን ኣገልግሎትን ብምስፋሕ ንኹልኹም ነበርቲ ኣትላንታን ፍሎሪዳን ካብን ናብን እትልክዎ ንብረት ድሕነቱ ዘውሕስ እምነትኩም ዝሕድስ ብሉፅን ጽፉፍን ኣተኣማማንን በራሚል ቀርቢልኩም ከም ዘሎ ብሓጎስ ይበሰር ንዝበለፀን ስሉጥን ሓበሬታ ብርሃነ መሓሪ ቁፅሪ ቴሌፎን 301 792 41 ኣማንኤል ቁፅሪ ቴሌፎን 404 956 5038 ሲራክ ቁፅሪ ቴሌፎን 404 879 83 ባዶ 7 ተወሳኺ ንዝበለፀ ሓበሬታ QR ኮድ ስካን ግበርዋ ዳህላክ ካርጎ